ሰላም ሰላም ዓለም ሙሉእ ዘለኹም ተጋሩ ኤርትራውያንን ከመይ ውዒልኩም ከመይ ምስኹም ኣኽለኩም ድሕሪ ምሳሕ ሰዓት እውን ስለ ዘሎ በኣይ ኣብዚ ዘለኹም ዓለም ሰላም ንክትኾኑ ይምነ ለይቲ በኣና ንግሆ ብትግራይ ኤርትራ ሕፅር ዝበለ ቪድዮ ሰሪሐ ነይረ ወፅየ ዛዕባ ናይ ስርዓት ብልፅግና ኦሮሞ ሰራዊት ብልፅግና ዝኸፈቶ ኮይናት ኣብ ምዕራብ ትግራይ ርኢኹም ኢኹም ኣብቲ ማሕበራዊ ሚድያታት ዝውንዛዕ ዘሎ ኣበይ ኩነታት ኣለና እዚ ኣፕዴት ንምሃብ እየ ሒዚ መፅአኩም ዘለኹ ማለት እዩ ንሕና ህዝቢ ትግራይ ኣብ ደገ ነዊሽን ዘለና 6 ዓመታት ዝተፀግዐ ዕፅዋን ክባን ብርሰት ህዝቢ ትግራይ ንክጠፍእ ብኩናትን ብካሊእ ስቃይ መከራን ዝኣወጀ ስርዓት ብልፅግና ሒዙ እውን ህዝቢ ትግራይ ዓዱ ከይምለስ بسلام كي ينبر نخطف هزبنا استبقى صلاينا سرعة بلصقنا أروميو معراب تግራይ بسراويت ኤርትራ يكون انت ورير زلو معراب تግራይ بسراويت سودان يكون انت ورير زلو معراب تግራይ حيزون بسراويت فانو بنايم حاره حيله يكونن تورير زلو معراب تግራይ بناي أورومما سرعة بلصقنا ካብ መዲጋስካርን ካብ ኬንያን ተሰዲዶም መጽኦም ቀደም ዘመናት የዋህ ዝኾነ ህዝብና እናተቀበለ ዘስፋሕፍሖም እናተጫጭሑ ከም እንስሳ ተፋርዮም ንህዝብና ከጥፍኡ ሒዚ ኣብ መሬትና ኣብ ዓድና ከንውርና ዘይከኣሉ ስርዓት ኣብይ ኣሕመድ ዓሊ ስርዓት ብልጽግና ትማሊ ዝኸፈቶ ኣብ ማስዩ ዝነበረ ኩናት ያው حتى بينا نجيركم يا حيزي تخوينات سرعة بلصقنا حاسيو وزنبري نفولطينا فولطيو تعلم أنت هاي حيزو خمس خوني هي نفولطينا لكم زلنا نجرجن ناي بلصقنا دقفتي حيزوون تجارو خوينم زبلصقو صحفوا زلو في محور ميديا نكاتلو لنا صباح نقوقن تحقين أو كسادم مسحنقهم أو كل محفش أو تجراي فردي مستفردهم تجاجين أينا نيرنا يقريتها جورنا يلهم نهزبي خون من قستنا زم حارق يمسلكم تصحفوا وزلو تزوزعوا وزلو نريء لنا حي سراوي تجراي زخافتو خوينات يلن نيرونا يفلتن نقص على سراوي تجراي يخون سراوي إرترا سراوي السودان يخون سراوي كالي نهيوتو خدحن يزكالخل زلو حيزو نمبر ناب زخونه بوتا خيدو زخفت خوينات يلن صلاتنا حشوت بروباغندا بمليونات زي كونس ببليونات تبجيتو قرشي اليوم بروباغندا صرحو كيترسعوا وازيا بروباغندا صرحو زلو نابنت جي ستوديو لما انت زحلفو سراويت حوحات يللو نحنا تقارن نفلطو سراويت تግራይ بحال TDF ويدما وتግራይ ግን ንሕና TDF ና መንውሰድ TDF ይዝሕሸና መራሕቲ ትግራይ TDF ዝብል ቃል ናይ 2013 14 ተሰርሐ ስረ ጅግንነት ብመንእሰይ ትግራይ ዳያስፖራ ትግራይ ይኹን ዓለም ሙሉእ ዘለና ተጋሩ TDF ሽም ዝሓነፅናዮ TDF ኣብ ሎጎ ናይ ሰራዊት ትግራይ ኦፊሻል ጌርኩም TDF ቅጽል ኣለዎ ትሽም ለገሲ እዚዩ ናይ ትማሊ ዝነበረ ስረ ንዓለም ዘደነቀ ተጋሩ መንዮም ዘበለ TDF تشوم نوعلو نتي مورالنا نتي عقمنا نتي هزبنا دقزلو يخون وشتي عبي مورال زهب مقالسينا لوغو كون اللو خلوك ميدلي نافتنا يبلصقنا مصاكم سرعة بلصقنا ناب بوزحاتو ناب فينوا جنبار ناي سراوي تግራይ كابي دفي لخاتو مصيو سراوي تግራይ زليو سقمتي مكلخال غيرو مكلخال ጥራይ ዘይኮነ መጨረሻ ግን እርምጃ ወሲዱ ማለት እዩ መጀመርታ ስርዓት ብልጽግና 120 150 ሚሊ ሜትር መዳፍዕ ማዕለያ ዘይብሉ ዓይን ዕሙት ይትኩስ ነይሩ ኣማሲዩ ብድሮናት እውን ደጋጊሙ መጥቃዕቲ ይገብር ኣሎ ኾይሉ ሰራዊትና أبي وعلى بي حدر بعلي فلت سراويتنا بلصقنا سراويت تግራይ هنا بلي
ናይ ነ شخالات ودي شخالات ناتوكوسه خالي ترف 150 120 150 ملم زتوكوسه مدافع ببزحاتو سراويت تግራይ ግደፍዎ ሰራዊት ሱዳን ኣብ ዓዲ ዘሎ ኣብ መሬት ዘሎ ካብ ናሃትና ሰራዊት ብጣዕሚ ብርሕቀት ዘሎ ናይ ሱዳን ሰራዊት ተይቀረ ሓሊፉ ኣብ ውሽጢ ሱዳን ብዙሕ መዳፍዕ ተተኮሰ ኣብ ናይ መሬት ሱዳን ዓልዩ እዩ ንሱዳንስ ብዕሊ ኩናት ከፊትላ እዩ ስርዓት ብልጽግና እዚ ብጣዕሚ መግረም እዩ መቸም ፍርሒ ረዓድ ክፍጠር ተለሲ ትገብሮን ኢኻ ጨንቀካ ስለዚ ዝጨነቆ ስርዓት ብልጽግና ካሊ ትረፍ ኣብዚያ ሓደኹም ኤርትራውያን ተቃለስቲ ንእሽተይ ፈርኻ ከይትወለየኹም ስራዕ ጠወሰውትኩን ናብ ኤርትራ ሸንደወን መዳፍዑ ብሑመራ ገይሩ እውን ብደንብ ገይሩ ኣብ ምዕራብ ትግራይ ብደንብ ትፈልጥዎ እምኒ ሓጀርን ሑመራን ድልድል እዩ ከም ናይ ራማ ዝፈልዮ ሑመራን እምኒ ሓጀርን ማለት እዩ እታ ድልድል እያ ትፈልየና መሬት ትግራይን መሬት ኤርትራን ብናይ ምዕራብ ትግራይ ብሑመራ ከባቢ ዘሎ ማለት እዩ ስለዚ በቲ ናይ ሑመራ ከባቢ ግንባር ዘሎ ናይ ብልጽግና ናብ እምኒ ሓጀር ናብ ሰራዊት ኤርትራ ማዕደያ ዘይብሉ መዳፍዕ ተኽሲ ከፊት እዩ ተኩስሉ እዩ ቲዲኤፍ ይኹን ሰራዊት ሱዳን ይኹን ሰራዊት ኤርትራ ግን ኩናት ወልዕ ዘይኮነ ግብረ መልሲ ክህብ ተገዲዱ ግብረ መልሲ ተዋሂቡ ስርዓት ብልጽግና ሓሲብዎ ዝነበረ እቲ ናሃትና ሰራዊት ትግራይ ኣብ ምዕራብ ትግራይ ዘሎ ባዓዱ ኣብ ቦትኡ ዘሎ ወይ ኢሉ ክህብ ወይ ሃዲሙ ክለቅቕ ክወፅእ ሓሲብዎ ዝነበረ ግን ዘይሓሰቦ ውርደት ዘይሓሰቦ ሞት ጉድኣት በፅሕዎ ዘሎ ዝርዝሩ ብዙሕ የለናን ግን ትመጥቃዕቲ ናይ ሰራዊት ትግራይ ክጥቃዕ ሓሲብዎ ዝነበረ ስርዓት ብልጽግና ዓብይ ስዕረትን ዓብይ ሓደጋን ጥራይ ዘይኮነ ረይስኡን ጉድኣቱን ይሒዝ ዝኣር ዘሎ ቀትሪ ጠጠው ኣቢልዎ ውዒሉ ረይስኡ ሙሉእ ኣርየን ኣብ ማስ እዩ ሒዙ ከዓ ነየይ ከምቲ ትማሊ ዝጀመሮ ብከበድቲ መሳርያታት ይትኩስ ኣሎ ግን ንሱ ሒዚ ዋላ ሓንቲ እታ ጉዳይ ርእይዋ እዩ እንታይ ዓይነት ኣሰላልፋ ሒዝና ከም ዘለና ንሕና ተጋሩ ኤርትራ እውን ዝኾነ ዝመፀ ይምፃእ ኣብ ዓዳ ይኹን ኣብ ትግራይ ኣሰላልፋና ሎሚ ተቐይሩ እዩ ናይ ዓለም ዲፕሎማሲ ክግድኡ እዮም ሃገር ምስ ክልል ኣይትፃመድን እያ ከምዚ እናበሉ ፖለቲካ ተንተንቲ መሲሎም ኣብ ወፃኢ ስለ ዘለው ስማርትፎን ስለ ዝሓዙ ፈላጣት ኮይኖም ዝልፍልፉ ኣለውና እዮም ሰራዊት ትግራይ ሙሉእ ብሙሉእ ናብ ኩናት ኣብ ምዕራብ ዘሎ ናብ ኩናት ዘይኣተወሉ ምክንያት እነግረኩም ዓቕሚ ሲድና ከይመስለኩም ዓቕሊ ስለ ዘለና እዩ ኣብ ምዕራብ ዝንሄ ሰራዊት ትግራይ ናይ ዓቕሚ ጉዳይ ዘይኮነስ ናይ ዓቕሊ ጉዳይ ኣብ ሰዓት እዚዩ መንግስቲ ትግራይ ብትግራይ ደረጃ ኣዋጅ ስለ ዘይተኣወጀ ኣብዚ ሰዓት እዚዩ ትግራይ ብግዚያዊ ምድንጋራት መራሕቲ ዘይኮነት እዚ ብህዝቢ ተመሪፁ ዝነበረ መንግስቲ ሙሉእ ሓላፍነት ወሲዱ መኸተና ዝመርሕ መስዋዕትና ዝቅንስ ዓድና ዝምልስ ህዝብና ዝምልስ ላዕላውነትና ዝምልስ መንግስቲ ኢና ኣቕሚጥና ኣብ ትግራይ ክንምራሕ ኣብ ደገ ነውሽጢ ዘለና ቃል ኣቲና ዘለና ውልቀ ሰባት ኮይና ከም ኣክቲቪስት እውን ኣብ ፌስቡክ ይኹን ኣብ ቲክቶክ ኣብ ዝተፈላለዩ ማሕበራዊ ሚድያታት ንውንዝዖም ሓበሬታታት ክትርድዎ ዘለኩም ሰራዊት ትግራይ ክንዚ ይዕጥቅ ኣለዎ ሰራዊት ትግራይ ብዙዩ ከምዚ ገይሩ ኣሎ እናበልካ ምዝራብ ክልክል ምዃኑ ቪድዮታትን ፎቶታትን ምልጣፍ ኣብዛ ሰዓት እዚኣ ናይ ትግራይ ሰራዊት ዝምልከት ነገር እውን ክልክል ጥራይ ዘይኮነ ብሕጊ የጥይቕ ምዃኑ ንኩልና ከምዚ እንዳጋጣሚ ገወዛት ዝኾንኩም ተቃለስቲ ኣሕዋትና ሓትና
ብጌጋታትን ብዘይፈለጥኩሞ ነገራትን እዚ ፖስታት ነገር ጥንቃቄ ይግበሩ። ምክንያቱ ንሃትና ምሽጥር ንሃትና ኣሰላልፋ ንሃትና ሓይሊ ሚዛን ፀላእቲ ብቀሊሉ ካብቲ ንሕና ንሰርሖ ዘለና ማሕበራዊ ሚድያታት ንዛረቦም ቃላትን ንጥፎም ቪድዮታትን መፅናዕቲ እናገበረ ብብዝሓቱ ካብ 60 እስካብ 90% ኢንፎርሜሽን ኣብ ማሕበራዊ ሚድያ ዝርጋሕ እዩ መቐደም ዘጣራቅም ፀላኢ ካብቲ ተረፈ ቀሊል እዩ ዕሱባት ኣብ ውሽጢ ኣዋፊሩ ብቅርሺ እዩ ሓበሬታ ዝረክብ ሕዚ ግን ብሓፂሩ ዓይነት ኣይብለኩም ኣለኹ ብድፍኑ ሰራዊትና ኣብ ዘለዎ ቦታ ኩናት ተኸፊትዎ ንሂወቱ ከድሕን ኣብ ዓዲ ኮይኑ ግብረ መልሲ ክህብ ካነየ መብቱ እዩ ግብረ መልሲ ክህብ እንተሎ ግን ሓየ ሰራዊት ትግራይ መቸም ቲዲኤፍ ስኢሉ ዓይኒ ዕሙተ ይትኩስን ከም ፀላእቲ ቲዲኤፍ መድፈዕ ይኮነን ትኩስ ከላሽ ብርየን ሒዚ ግን ታንክታትን 120 150 ሚሊሜትር ዝትኮስ መዳፍዕ ዝሓዘ ስርዓት ብልፅግና ኣብ ሓፂር ሰዓታት ትማሊ ለይቲ ተይወግሕ እንዳሃለወ ረይሳ ብረይሳ ገይርዎ ኣሎ ውቕዕ ብውቕዕ ገይርዎ ኣሎ ሶ ዝሓይሊ እዙ ተቐጥቂጡ ናፍቲ ናይ ፊነርዋ ግንባራት ናብ ካሊእ ቦታ ከኣትዎ ሓሲብዎ ዝነበረ ግን ተቐጥቂጡ ኣብ ራዕድን ኣብ ህድማን ሓዲሩ ቀትሪ ጠጠው ኢሉ ነይሩ ሕዚ ግን ብርሑ ኮይኑ ተወሰነ ከበት መሳርያ ይትኩስ ኣሎ ሓደ ነገር ክብለኩም ንሕና ሰራዊት ትግራይ ህዝቢ ትግራይ ዲያስፖራ ትግራይ ኩልና መንግስቲ ትግራይ ኣዋጅ ክእውጅ ኢና ንፅበ ዘለና ኣብ ሰዓት እዚዩ ትፈልጥዎ ዘለኩም ትማሊ ተኸፈተ ኩናት ኣብ ምዕራብ ትግራይ ንምድንጋር ሓይሊ ሚዛን ናይ ትግራይ እውን ንምዝባዕ ተሰርሐ ሽርሒ እዩ እዚ ኩልካ ትግራይ ትፈልጦ ኣለካ ምክንያቱ ሰሙን ሙሉእ እናተኸታተልና ስለዝቀነይና እንታይ ይገብር ከም ዘሎ ሓይልታቱ ካበይና ሰብሰበ ከም ዝቀነየ እውን እናተኸታተልናዮ ቀኒና ኢና ሕዚ እውን ንከታተለሉና ኢና እታ ናይ ንፃድቃን ኣብ ኣዲስ ኣበባ ኮይኖም ዝፍክርዋ ዝፀንሑ ሓንቲ ወርሒ እያ ትወስደና መቐለ ኣቲኻ ተኡ ዘሎ ስርዓት ምባል እዩ ገለገለ ዝብል ዘሎ ሕዚ ካብ ኣብ ቆቦ እውን ተወሰኺ ሓይሊ እትየልኒ እዩ ሕዚ ስርዓት ብልፅግና ናብ ቆቦ ሓይልታት እትኒ ካብ ቆቦ እስካብ ዋልድያ ሕዚ ብሙሉእ እቲ ጎቦታትን እቲ መስመር ናይ ፅርግያታትን ብዙይ ደፊኡ ቲዲኤፍ ከይመፅእ ኢሉ ኣብ ሕድሕድ ቦታታት መከናይዝ ዝመልአ እናገበረ ቀሚጡልኒ ፀላኢ ስርዓት ብልፅግና እዚ ናይ ፍርሒ ናይ ራዕዲ ምልክት እዩ ናይ ምክልኻል ንባዕሉ ቦታታት እዩ ሒዚ ድፍዓት ሰሪሑ ምክልኻላት በበይ ክገብር ከም ዘለዎ ሓይሊ ግን ንሱ ድሓን ወታደራዊ ጥበብና እቲ ንሕና ብጅግንነት ንፍለጠሉ እነየውና መራሕቲ እነየውና ሓደሽቲ ወለዶ ቲዲኤፍና ጀጋኑ ዝኾኑ ድፋዕ ዝሓዘ ዘይኮንካ ትገጥምሲ ድፋዕ ሒዙ ዘሎ ከመይ ጌርካ ተፍርሶ ባዕሉ ሰራዊት ናይፈልጥ ባዕሉ መሪሕነት ናይፈልጥ ንስኖም ንገርፎ ኢና ግን ካብ ዋልድያ እስካብ ቆቦ ሓፂርዎ ዝኒሄ ብልፅግና እዚ ናይ ራዕዲ ምልክት እዩ ሕይት ካሊእ ዕላሙ እንታይ እዩ ነይሩ ኣብ ምዕራብ ተዓዊቱ ተዝዕወት ነይሩ ናይ ትማሊ ዝኸፈቶ ኩናት ብኡ ዝዕወት ይመሲልዎ ነይሩ ብዳንሻ ዝነበረ ብጎንደር ዝነበረ ብዙሕ ሰራዊት ናሕለፈ ይቀኒ እዩ ዝሓለፈ ቅድሚ 5 መዓልቲ እውን እቲ ቪድዮ ዝሰራሕዎ ፌስቡክ የለልኩም ትእዛዝ ከም ዘወረደ ናብ ምዕራብ ትግራይ ተዳለዉ ናብ ኩናት ክንከፍት ኢና ኢሉ ትእዛዝ ኣውሪዱ ነቶም መራሕቲ ትእዛዝ ሒዞማ ቀኒዮም እስካብ ትማሊ ለይቲ ትማሊ እታ ትእዛዝ ናብቲ ሰራዊት በፂሖማ ሰራዊት ከይዱ ተንቀሳቂሱ ኩናት ከፊቱ መጨረሽኡ ረይሳ ብረይሳ ቁስል ብቁስል ኮይኑ ኣሎ ማለት እዩ ሕዚ እዚኣ ተፈሺላቶ እያ ከምታ ናይ ቅድሚ ሕዚ ብቤንሻንጉል ምስ ዓርኤስፍ ብልፅግና ሰራዊት መፂኦም ንሱዳን ለፊኦም ንገዳሪፍ ኣትዮም ንኣርሚ ሰብዓ ብድሕሪት ኮይኖም ክወቅዕዎ ሓሲቦም ኣለው ንሳ እውን ዘተፈሸለቶም ቅድሚ ሕዚ ናይ ትማሊ ዝኸፈታ ኩናት ከፍ ኢሉ ትስሒንዋ ኣሎ ሒዚ ማለት እዩ ኩሒምዎ ኣሎ ሓዊ እናተቃፀለ ሓዊ ናብ ኣዚርና ናብ ርእሱ ነስኒስና ኣለና ስለዚ ኩልካ ትግራዋይ ሰራዊት ትግራይ ሲ ዝሕፍር ሰራዊት ንፀላእትና ዝሕፍር ንፈተውትና ንባዕልናን ግን ብጣዕሚ ዝሕጉስ ብጣዕሚ ዝገርም ተኣምር ይሰሪሑ ሰራዊት ትግራይ ትማሊ ምክልኻል ጥራይ ዘይኮነሲ እቲ መፅኡ ክድምስስ ንሰራዊት ትግራይ
ተባሂሉ ተደራጅ ዝነበረ ሓይሊ እግሩ ናብ ዝመርሖ ህድማ ዝወደቀ እናወደቀ ዝተጎደአ እናተጎደአ እዩ ሓዲሩ ኣብ ምንጥብጣብ ሰዚ ተዓሞም ናይ ፀላእትና ዝኩሉ ዕጥቂ ሒዙ ኣብዚኡ ክንፈልጦ ዘለና ሰራዊት ሱዳን ንባዕሉ ንክከላኸል ኢሉ ብከበድቲ መሳርያ ግብረ መልሲ ሂቡ እዩ ንብልፅግና ስለዚ ሕዚ ሱዳን ዝሃወሰ ከምዚ ተኩስ እዩ TDF ከምዚ ኢሎም ፀላእትና ማሕበራዊ ሚድያ ዝጉሕጉሕዎ ዘለው ውሕሰት ወዲ ሕሰት የለን ከምኡ ኣይኮነን ኣብ መሬት ሱዳን ዝዓልብ ዝነበረ ባርዓት ናይ ብልፅግና ኢንተርናሽናል ቦርደር ጥሒሱ ትኩሶ ዘሎ መሳርያታት ነዚኡ ሱዳን ሰራዊት ሱዳን ልክዑ ብከበድቲ መሳርያ ብደንብ ጌራ ኣቑሒማቶ እያ ብልፅግና ሰራዊት ብልፅግና ስርዓት ብልፅግና እዚ ናይ ማዳጋስካርን ኬንያን ተሓዋዊሱ ዝመፀ ብዘመናት መሬትና ዝወረረ ኣብ ኢትዮጵያ ሕዚ ኢትዮጵያ ንሓትና እያ እማ ንስኩም ተገንፀሉ ዝብለና ዘሎ ነዚ ስርዓት እዙ ኢና ንሕና ኣሪና ኣላሊና ናብ ማዳጋስካር ናብ ኬንያ ክችድ ውፃኢና ነባሮ መንግስቲ ሃይለማርያም ናብ ኬንያ ኣይኮነን ሃዲሙ ከይዱ ቀደም ይስዓው ወብድሕሪኡ ካብ ኬንያ እዩ ናብ ዚምባብዌ ከይዱ ባይዘወይ ሕዚ ንሕና ተጋሩ ክርደአና ዘለዎ ኣብ መኸተ ቃልስኒና መንግስቲ ትግራይ ኣዋጅ ንክእውጅ በቃ ንሕና ክንነብር ኣለና ሕዚ ክንነብር ስለ ዘለና ኣዋጅ ኣውጁ ክተት ኣብ ኩሉ ተጀሚሩ ኣሎ ኣዋጅ ግን ንሕና ኩሉ ግዜ እናተጨፍጨፍና እናተኸላኸልና ዘይኮንና ክንነብር ሲ በቃ ውዕል ቪክቶርያ ፍሪስዎ ይፀላኢ ተጋሩ ከጥፍእ ተወጊሱ ይፀላኢ ምሳና ተሰለፈ ሓይሊ ኤርትራ ሱዳን ካሊእ እውን ይሄ ደጋጊምና ንብሎ እዚ ሒዝና ሕዚ ስርዓት ብልፅግና ንምጥፋእ ንምቕባር ኣዲስ ኣበባ ከይድካ ኣብዚ ስርዓት ክቅበር ኣለዎ እዚ ጌርካ ኢኻ ትዕወት ህዝቢ ትግራይ ዓለም ሙሉእ ዘለካ ኣብ ውሽጢ ዘለካ ሰራዊት ትግራይ ግን ኩራዕ ብደቅካ ኩራዕ ብትጅግና ተጋዳላይ ብተን ዋዕረታት ብቶም መንእሰይ ትግራይ ነቕ ዘይብሉ ካብ ቦትኦም ፅቡቕ ምንባባት ተኻይዱ ፅቡቕ ዓወታት ተሓፊሱ ኣሎ ብልፅግና ሓሲብዎ ዝነበረ መዛብዕ ይኹን ብዘይኹን ብዘየግድስ ተቐጥቂጡ መጨረሹ ዋጋ ዝኸፈለ ንሱ እዩ እምበር ንሕና ኣይኮንና ዋጋ ከዓ ንሒዚ ጥራይ ዘይኮነስ ጋና ውዝኒ ሓይሊ ኣብ ቀረባ ግዜ ከምዚ ድምሰስ ከይትጠራጠሩ ካብ ዋልድያ እስካብ ቆቦ ዘርጊሕዎ ዝኒሄ ካብ ሰቆጣ እስካብ ዓደርቃይ ፀለምቲ ዘርጊሕዎ ዝኒሄ ሰራዊት ከዓ ነይአ ይሰባስቦ እዩ ዘሎ ምክልኻላት ንክገብር ጠቕላላ መፂኡ ናብ ትግራይ ከምቲ ንፃድቃን ዝዓብድዎ ዘለው ግን ናብ ትግራይ ኣትዩ ብራያ ይኹን ብካሊእ ዝረግፆ መሬት ትግራይ የለን ድሕሪ ሕዚ ከም 2013 ከይመስለና ስለዚ ጠንክሩ ፅባሕ ኣኼባ ኣለና እዞም ኣኼባ ንሄ ፅባሕ መንግስትና ሕወሓትና ናይ ትግራይ ዝረኢኹሞ መድረኻት ዝቐነየ እቲ መድረኻት ንሱ ይዛዘመሎ ወዳድየመሎ መራሕትና መንግስትና ህዝብና ሰራዊትና ምዕሩይ ዝኾነ ሓላፍነታት እውን ብዙሕ ቦታታት ኣመዓራርዮም ወዳድዮም ኣለው ዘድልየና ናይ መኸተ ጉዳይ እውን ተወዲኡ ዘሎ ኣብ ትግራይ ምክንያቱ ክንነብር ኣለና ንሕና ከም ተጋሩ ኣብ ዓድና ክንነብር ሲ ንማንም ፈቃድን ከልካልን ክኸውን ኣይንፈቅድን ንሕና ተጋሩ ንክንነብር ሲ ብስረይና ብቅልፅምና ምዃኑ ትማለው ርኢና እየና ምዕራብ ትግራይ ትቅልፅም እንሄ እዩ ትመሪሕነት እዩ ጠሊሙና ነይሩ ቅድሚ ሕዚ መሪሕነት ካ ሒዚ መፅኡ መንግስቲ ሙሉእ ሒዝና ኔና መንግስትና ሙሉእ ሒዝና ዘለና ሒዝና ግን ክንዕወት ኢና ፅባሕ ኣኼባ ከይተርፉ ኢኹም ብዙም ኣኼባ እዩ ዓለም ሙሉእ ዘለና ናይ ዳያስፖራ እዩ ኣኼባ ካብ ውሽጢ መሪሕነትና መንግስትና ውድብና ይክመፅእ ዘለና ሕቶ ኣወዳድባ ሰላልፋና ቃልስና ከመይ ክነጠናኸሩ ከም ዘለና ዳያስፖራ ትግራይ ፅባሕ ክንማየጠሉ ኢና ድሕሪኡ ናብ መኸተና ኢና ኩናት ተጀሚሩ እዩ ፀላእትና ሰላሕታዊ ኩናት እዮም ጠጠው ኣቢሎሞ ድሕሪ ውዕል ቪክቶርያ እምበር ድሕሪኡ እውን ብድሮናት ጨፍጫፍ ኣካይድዎ ናይ ሕዚ ግን ስኢልካ ድሮን ጥራይ ኣይኮነን መዳፍዕ ዝሓዙ ዕጥቂ ኩሉ ናብ ሰራዊት ትግራይ ኣብ ምዕራብ ትግራይ ትማሊ ከማ ኢሉ ኣብ ተኽሲ ሓዲሩ መጨረሹ ግን ፅቡቕ ዝኾነ ውፅኢት ረኺብና ኣለና ኢና ጅግና ዝኾነ ሰራዊትና
ኩልኩም ንቲዲኤፍ ክብሪ ክልወኩም ተስፋ ይገብር ተጠናኸረ ሓይሊ ናይ መጨረሻ ንሕና ነብረሉ ፀላእትና ግን ዝቕበረሉ ዘመን ኣብ ቀረባ ግዜ ትሪእዋ ኢኹም 2019 ትመፅሉ ብትግራይ ዓመተ ምህረት ማለት እዩ ሓቢርና ዓድና ኸይድና ብደንብ ጌርና ብሰላም ከም እንነብር ህዝቢ ትግራይ ናይ መጨረሻ ሰላም ዝረኽበሉ ዓወት ዝረኽበሉ ሒዚ እያ ጠንክሩ ዳያስፖራ ትግራይ ዳያስፖራ ኤርትራ ዓለም ሙሉእ ዘለኹም ተጋሩ ኤርትራውያንን ብሓደ ንሰለፍ ብሓደ ንቃለስ ክንዕወት ኢና እቲ ጅግንነት ዝሰርሕ ዘሎ ጅግና ሰራዊት ትግራይ ርኢናዮ ኢና ናይ ትማሊ ዝተኸፈተ ኩናት ለይቲ ብልፅግና እዩ ተደምሲሱ ሓዲሩ ሰራዊት ትግራይ ኣይኮነን ሰራዊት ብልፅግና እዩ ተደምሲሱ ሓዲሩ እቲ ናብ እምኒ ሓጀር ናብ ሱዳን ናብ ፊነርዋ ናብ ካሊእ ግንባራት ሰራዊትናን ናብ ጎራውቲ ሃገራትን ዝተኮሰው መዳፍዕን ካልእትን ንኡ መስሓኒት ኮይናቶ ሓዲራላ ጠንኪርና ክንወፃ ኢና ሓቢርና ክንቃለሳ ኢና ኣየኹም ክለኩም ይደሊ የቕኒየለይ